ስማዕ ብዓርከይ፣ ሎማዓንቲ ምስ ሓደ ወዲ ሓወቦይ እንደ ውዒለ፣ ግን ከተግገካ ማለት እዩ። ወላ ሓንቲ ትግርኛ ኣይክእልን፣ ብእንግሊሽ እየ ዝዛረቦ ነይረ። ዘዝተዛረብክዎ ሰሚዑ ይስሕቕ፣ እንታይ ኮይኑ ምርዳእ ኣብዩኒ ንዓይ። እንታይ ደኣ ኢልካ? How old are you? ኣነ ኸዓ I have 8 years old ኢለ። ሓደ ኣብነት ሓወይ እንታይ ድዩ? I have ኣይበሃልን። I have ክትብል ተኾንካ ኩሉ ግዜ ኣለኒ ንምባል ከም I have two brothers፣ ክልተ ኣሕዋት ኣለውኒ። I have two sisters። I have two cousins። I have እናበልካ ዘለካ ነገር ኢኻ I have ትብል እምበር ንዕድመ I am ኢኻ ኢልካ ትዛረብ። ሓቂ እንታይ እሞ ዘይስሓብ ኮይኑ ድራስ ንዕድመ ክትዛረብ ከለኻ ኩሉ ግዜ I have ኣይበሃልን። I am ኢልካ ኢኻ ትጅምር። ንኣብነት ወዲ 18 ተኾንካ I am 18 years old ኢኻ ትብል። I have ተልካ 18 ዕድመ ኣለኒ ትብል ኣለኻ ማለት እዩ። ስለዚ ከዓ እቲ ሓቂ ማንሲ መስሓቢ ምኽንያት ዘገርም ነገር ኣይኮነን። ንስኻ ኢኻ ተጋጊኻ። ስለዚ ኩሉ ግዜ ዕድመኻ ክትነግር ከለኻ I am በል። I have ተልካ ዘለካ ነገር፣ ንኣብነት I have two cars፣ ክልተ መኪና ኣለዋኒ። I have a dog፣ ከልቢ ኣለኒ ክትብል ተደሊኻ ኢኻ ትጥቀመሉ። ሓቂ እንደስሓብ ኣሽክር ናይ ሃያ ናትካ ጌጋ እዩ።